ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ቡያ። ቡያ ቡያ ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ልባዊ ሰላምታና ተቐበሉ። ኣብ ኩሉ ኩርናዓት ዓለም ብምዃን መደባትና ትከታተሉ ዘለኹም ክቡራትን ክቡራንን ተዓዘብቲ መደብ ውድድር ታሪኻዊ ፍልጠት ቡያ ከመይ ትህልዉ? ኣኣብ ዘለኹሞ ሰላም ክትህልዉ እንዳተመነኹ፣ ንሎሚ ድማ ካብ ዞባ ደቡባዊ ቀይሕ ባሕሪ ኣብዛ ምጭውቲ ወደባዊት ከተማና ዓሰብ ብምዃን ኣብ መንጎ እዞም ጀጋኑ ኣባላት ሓይልታት ምክልኻል ኤርትራና ዝኾኑ ዘዳለናዮ ውድድር ኣሎ። ናብቲ መደብ ከብለኩም፣ ክሳብ ፍጻሜ መደብና ምሳና ሓቢርኩም ክትጸንሑ ብኽብሪ እንዳዓደምኩ፣ ሕራይ ተዓዘብቲ፣ ተወዳደርቲ ናብ መድረኽ ክዕድም እየ፣ ብሞራል ኣሰንዩለይ። ሃብቶም ንጉሰ ካብ ጋንታ ቢሻ፣ ምሕረትኣብ ተወልደ ካብ ጋንታ ዋልታ፣ ፍጹም ዮሴፍ ካብ ጋንታ ቡያ፣ ከምኡ ድማ ወልዳይ ዘውደ ካብ ጋንታ ሚራስ እዮም እምበኣር። እንኳዕ ብደሓን መጻኹም። ቀዳማይ ተወዳዳራይና ሃብቶም ንጉሰ ካብ ጋንታ ቢሻ እዩ። እንኳዕ ብደሓን መጻኻ ሃብቶም። እንኳዕ ሰላም ጸናሕኩም። ከመይ ኣሎ ምድላዋት ናይ ውድድር? ምድላዋት ጽቡቕ። መጽናዕቲ ወዲእኩሞ ዲኹም? እወ፣ ወዲእና። ሕራይ፣ ምስ ነብስኻ እስኪ ኣላልየና። መን እዩ ስምካ? ካበይ ኢኻ መጺኻ? ዝመጻኻሉ ኣሃዱ ምስ ድሕረ ባይታኻ ገለ ኣዕልለና። ሃብቶም ንጉሰ እበሃል፣ ኣብ ጋንታ ቢሻ። ኣብ 1999 ኣብ ሳዋ ማትሪክ ተሳቲፈ ናብ ሳዋ ወሪደ። ድሕሪ ግቡእ ወተሃደራዊ ታዕሊም ምዕላም ከኣ ኣብዛ ዘለኽዋ ኣሃዱ ጋንታ ቢሻ ተመዲበ። ኣብ መራኸቢታት ክፍለ ሰራዊት፣ ጨንፈር መራኸቢታት ክፍለ ሰራዊት ሓላፍነተይ ማለት እዩ። ኣብ መራኸቢታት ክፍለ ሰራዊት ኮይነ ዝሰርሕ። በቲ ልምዳዊ ኣጸዋውዓ በቲ ናይ ህዝቢ እኳ ኦፕሬተር፣ እዚ ሬድዮ ሃሎ ኢኹም ትብልዎ። እወ። ንሕና መራኸቢታት ኢና ንጠቕሶ ብዝያዳ። ጽቡቕ። ከመይ ኣሎ እሞ ስራሕ፣ ሃገራዊ ኣገልግሎት፣ ኩሉ ዘለኹሞ ንጥፈታት? ብጣዕሚ ጽቡቕ። ጽቡቕ እዩ ዘሎ። እቲ ሃዋህው ኣብዚ ዘሎ ሕጂ ኩነታት እውን ብጣዕሚ ኣብ ጽቡቕ ኩነታት ኢና ዘለና። ብሓፈሻ እቲ ዘሎ ሰራዊት ኣብቲ መኸተ ናይዚ ግንባር እዚ ብሓፈሻ ኣብ ጽቡቕ ኩነታት እዩ ዘሎ። ሞራሉ ኣብ ዝለዓለ ጥርዚ እዩ ዘሎ ማለት እዩ። ናይ ውድድር ሃዋህው ከመይ ኣሎ ሕጂ? ክንዕወት ኢና ዶ ንብል? ክንስዕር ዲና ዋላ? ግድን ከምኡ ኢና ማለትሲ ትሰርሕ ናትካ ዕጫኻ ዝጸዓረ እዩ ክትሓስቦ ዝገብር እዩ። ዓቕምና ምናልባት ኣብ ዘለዉ ተወዳደርቲ እቶም ምሳይ ዘለዉ ብዙሕ ግዜ ዝፈልጦም ሓያላት እዮም፣ ግን እወ። ምስኦም መኪትካ ውጻእ ዘይውጻእና ባይታ ቀሲርካ ዝረአ እዩ። ጽቡቕ፣ ሕራይ። ሕራይ፣ ጽቡቕ ዕድል በል። ቀዳመይቲ ሕቶይ ክሓተካ እየ። ኣብ ካልኣይ ገድሊ ንምክልኻል ሃገር፣ ሓይልታት ምክልኻል ኤርትራ ንጡፍ ናይ ምክልኻል ስጉምቲ ንኸይወስድ ዝዕንቅጾ ዝነበረ ፖለቲካዊ ውሳነ መንግስቲ ኤርትራ እንታይ እዩ ነይሩ? ኣብ ቅድሚ ዝኾነ ይኹን እዋን ቀዳመይቲ ጥይት ኣይንትኩስ ኢና ዝብል ነይሩ። ምሉእ መልሲ፣ ምሉእ መልሲ። ኣብ ካልኣይ ገድሊ ንምክልኻል ሃገር፣ ሓይልታት ምክልኻል ኤርትራ ንጡፍ ናይ ምክልኻል ስጉምቲ ንኸይወስድ ዝዕንቅጾ ዝነበረ ፖለቲካዊ ውሳነ መንግስቲ ኤርትራ እንታይ እዩ ነይሩ እያ ትብል ነይራ እታ ሕቶ። መልሲ ድማ፣ ኤርትራ ኣብ ትሕቲ ዝኾነ ይኹን እዋን ቀዳመይቲ ጥይት ኣይትትኩስን እያ ዝብል መምርሒ ስለ ዝነበሮ እዩ ማለት እዩ። ጽቡቕ ሃብቶም። ምሕረትኣብ። እንኳዕ ብደሓን መጻኻ ምሕረትኣብ። መርሓባ፣ እንኳዕ ደሓን ጽናሕኩም። ሕራይ፣ እስከ ምስ ነብስኻ ኣላልየና፣ ዝመጻኻሉ ኣሃዱ። ሕራይ፣ ምሕረትኣብ ተወልደ እበሃል። ኣብ ኣባል ሻውዓይ ዙርያ ሃገራዊ ኣገልግሎት ንሳዋ ወሪደ፣ ግቡእ ፖለቲካውን ወታደራውን ድሕሪ ትምህርቲ ድሕሪ ምምጻእ፣ ድሕሪ ምቕሳም ድማ ኣብ መካናይዝድ ኣሃዱ ኣብዚ ሕጂ ዘለኹዎ ከም ምልክት ኮይነ የገልግል ኣለኹ። ተመሳሳሊ ምስ ናይ ሃብቶም ሞያና ማለት እዩ። ኣብ ሓደ ዓይነት ዓውዲ ኢኹም ዘለኹም? እወ፣ በበይኑ ኣሃዱ ኮይንናስ እወ። ኣብ ተመሳሳሊ ዓውዲ ኢና ማለት። ኣብቲ ኦፐሬተር ማለት እዩ? እወ። ከመይ ኣሎ እሞ ስራሕ? ስራሕ ጽቡቕ። ጽቡቕ። ጽቡቕ ናይ እዩ። ውድድር ሃዋህው ከ ከመይ ኣሎ? ውድድር ጽቡቕ ኣሎ። ክንስዕር ዲና ዋላ ከመይ? ቧ፣ ርአይ መቸም ክንስዕር ኢና ንብል ኣለና ንሕና። ጽቡቕ ሕራይ፣ ጽቡቕ ዕድል። ናይ መጀመርያ ማእከላይ ሆስፒታል ህዝባዊ ሓይልታት ሓርነት ኤርትራ ኣበይ ተደኲኑ? ኣብ ሰበርቀጠ። ምሉእ መልሲ። ምሉእ መልሲ። ናይ መጀመርያ ማእከላይ ሆስፒታል ህዝባዊ ሓይልታት ሓርነት ኤርትራ ኣበይ ተደኲኑ እያ ትብል ነይራ። መልሳ ድማ ኣብ ሰበርቀጠ ዝበሃል ቦታ ኣብ 1975 እዩ ነይሩ ማለት እዩ። ፍጹም። መርሓባ። ከመይ ውዒልኩም? ጽቡቕ፣ ጽቡቕ። ሕራይ፣ ዝያዳ ምስ ነብስኻ ኣላልየና፣ ዝመጻኻሉ ኣሃዱ። ኣነ ፍጹም ዮሴፍ እበሃል፣ ካብ ክፍለ ሰራዊት 15 ኮይነ፣ ጋንታ ቡያ ማለት እዩ። ጋንታ ቡያ። በዚ እታ ሽሙ መጸውዒ ዘሎስ ጋንታ ቡያ ዳርጋ ናትና እያ ማለት እዩ። ናባኹም ዝዘንበለ እዩ። እወ። ሕጂ ኣነ ድሕረ ባይታይ ክብል እንድሕር ኮይነ ኣብ 1999 እወ። ሳዋ ወሪደ፣ ታዕሊም፣ ግቡእ ታዕሊም ወዲኤ፣ ኣብ ሓይልታት ምክልኻል ኤርትራ ተመዲበ። ምናልባሽ እዞም ብጾተይ እኳ ቁሩብ ስለ ዘለዉ ኣብቲ ቦታ እምበር፣ እወ። ከምኦም መራኸቢታት እየ ነይረ። እወ። ቅድሚ ዓመት ግን ናብ ካልእ ሞያ ቀይረ፣ ናብ ምንታይ ኣብ ማለት? ጎስጓስን ሓበሬታን ጎስጓስን ኣባል ሓበሬታን። ሓላፊ ጨንፈር ክፍል ባህሊ ኮይነ እሰርሕ ኣለኹ ማለት እዩ። እወ። ተመሳሳሊ ናይ ስራሕ ተመክሮ እዩ ዘለኩም? የስ። ኦፕሬተር ነይርኩም ማለት እዩ? እወ፣ እንታይ ፍልልዩ እቲ ናይ ምልክት ዝነበርኩሞ ዓውድን እዚ ሕጂ ናይ ጎስጓስን ሓበሬታን ኣብ ክፍሊ ባህሊ ነጥፎ ዘለኹም ጨንፈር እወ። እንታይ ፍልልዩ? ሕጂ እንታይ ድዩ በቢ ዘለዎ እቲ ሓይልታት ምክልኻል ኤርትራ እወ። ኣብ ዘዝተዋሃበካ ተመዲብካ ስለ ትሰርሓሉ ነናቱ ስለ ዝኾነ እምበር፣ መራኸቢታት እንድሕር ደኣ ኢልናዮ መትኒ ናይቲ ኣሃዱታት እዩ። እወ። ናይ ሓይልታት ምክልኻል ሲ መትኒ እዩ። እወ። መራኸቢታት ክንብል ከለና ይጥዓም ይኽፋእ ግዜ እሱ ዘይብሉ ዝኾነ ናይ ዓወት ወይ ከዓ ናይ ካልእ መድረኻት የለን። ወሳኒ ምኽንያቱ እዩ። ኮኔክሽን እንድሕር ተበቲኹስ ዝኾነ ወዲእካ ኣለኻ። ክትፍጽሞ ትኽእል ነገር የለን። ጽቡቕ ኣለኻ። ከምኡ ስለ ዝኾነ መራኸቢታት ከኣኒ ዓቢ ስራሕ እዩ። ዓንዲ ሕቖ። እወ፣ ዓንዲ ሕቖ መትኒ፣ መትኒ ናይቲ መትኒ። ምክልኻል ኢልና ኢና ንዛረበሉ። ጽቡቕ። እሞ ጽቡቕ ዕድል በል ነዛ ሕቶኻ። ኦኬ። ኣሜሪካ ኣብዚ ሎሚ መዓስከር ደንደን ተባሂሉ ዝጽዋዕ ዘሎ መደበር ቃኘው ንኽንደይ ዓመታት ተቐሚጣ? ካብ 1952 ስጋብ 1977 ን25 ዓመት ከም መዓስከር ሒዛቶ። ምሉእ መልሲ፣ ኣሜሪካ ኣብዚ ሎሚ መዓስከር ደንደን ተባሂሉ ዝጽዋዕ ዘሎ መደበር ቃኘው ንኽንደይ ዓመታት ተቐሚጣ እያ ትብል ነይራ እታ ሕቶ። ከም ዝበልካያ ንኣስታት 25 ዓመታት እያ ድማ ተቐሚጣ። ሕራይ፣ ኣቶ ወልዳይ ዘውደ። መርሓባ። ከመይ ውዒልኩም? እግዚኣብሔር ይመስገን። ውድድር ከመይ ኣሎ? ጽቡቕ እዩ ዘሎ። ሕራይ፣ ኣላልየና ምስ ነብስኻ፣ ትመጻኻሉ ኣሃዱ፣ ድሕረ ባይታኻ። ሕራይ፣ ወልዳይ ዘውደ እበሃል። ኣብ ሻሙናይ ዙርያ 1998 ሳዋ ወሪደ። ናይ 6 ወርሒ ግቡእ ወተሃደራውን ፖለቲካውን ትምህርቲ ድሕሪ ምቕሳም ከኣ ኣብ ዝተፈላለየ ኣሃዱታት ክነጥፍ ጸኒሐ። ሕጂ ከኣ ኣብ ዘለናዮ ቦታ ኣብ ስታፍ ምምሕዳር እዚ ምብራቕ ኣብ ምምሕዳራዊ ክፍልታት ይሰርሕ ኣለኹ ማለት እዩ። ንምሕደራዊ ክፍልታት። ኣዎ። ጽቡቕ። ከመይ ኣሎ እሞ ናይ ውድድር ሃዋህው? ኣይተኻእሉን እዞም መወዳድርትኻ? ኣዎ፣ ብጣዕሚ፣ ብጣዕሚ ጽቡቕ እዩ ዘሎ። እንታይ ጉዶም? ኣዎ። በላሊዖም እዮም መጺኦም። ከምኡ እዩ ዝመስል። ክንምክት ዲና እሞ? ፍትን ኢና። ኣጆና ጸገም በሉ። የብሉን። ጽቡቕ። ኦኬ። እሞ ናብ ሕቶይ ክኣቱ እየ። ኣረ። ነቲ ኣብ ሰነ 2000 ዝተኻየደ ውግእ ዓሰብ ኣመልኪቱ፣ ናይ ግንባር ዓሰብ ውግእ ነቲ ኣብ ካልእ ግንባራት እናተዳኸመ ዝመጸ ሰራዊት ኢትዮጵያ ሕቖኡ ዝሰበሮ ናይ መጨረሽታ ውግእ እዩ ነይሩ ክብል ዝገለጾ መራሒ መን እዩ? ጀነራል ስብሓት ኤፍሬም ሰነ 25 2000 ቃለ መሕትት ዝገብረሉ ማለት እዩ። ምሉእ መልሲ። ሕራይ፣ እታ ሕቶ፣ ነቲ ኣብ ሰነ 2000 ዝተኻየደ ውግእ ዓሰብ ኣመልኪቱ፣ ናይ ግንባር ዓሰብ ውግእ ነቲ ኣብ ካልእ ግንባራት እናተዳኸመ ዝመጸ ሰራዊት ኢትዮጵያ ሕቖኡ ዝሰበሮ ናይ መጨረሽታ ውግእ እዩ ነይሩ ክብል ዝገለጾ መራሒ ጀነራል ስብሓት ኤፍሬም እዩ። ኣብ ናይ 25 ሰነ 2000 ቃለ መሕትቱ ዝገበሮ እዩ ድማ ነዚ ቃል ዝተዛሪብዎ ማለት እዩ። ሃብቶም ናባኻ ክመጽእ። ከመይ ኣሎ ውድድር ኣይተኻእሉን? ኣነ ካብ መጀመርቱ እዮም ኣደኒቖም እንደለዉ። ካብ መጀመሪ ነጊረኪ እኮ እየ፣ ሓያላት ምዃኖም። ሓያላት ምዃኖም። ኣነ ነጊረኪ እየ። ንደያኑ ጭነቆም እየ ድብል ዘለኹ። ሕራይ፣ እሞ ናብ ካልኣይቲ ሕቶና ንሰግር ኢና። ኣብ ኤርትራ ኣብ እዋን ምምሕዳር እንግሊዝ ዝተመስረተን ካብቶም ቀዳሞት ማሕበራት ሰራሕተኛታት ኣፍሪቃ ዝነበረን ማሕበር እንታይ ተባሂሉ ይጽዋዕ ነይሩ? ማሕበር ስምረት ሰራሕተኛታት ኤርትራ። ምሉእ መልሲ። ምሉእ መልሲ መሊሱ ኣሎ ሃብቶም። ኣብ ኤርትራ ኣብ እዋን ምምሕዳር እንግሊዝ ዝተመስረተን ካብቶም ቀዳሞት ማሕበራት ሰራሕተኛታት ኣፍሪቃ ዝነበረን ማሕበር እንታይ ተባሂሉ ይጽዋዕ ነይሩ እያ ትብል ነይራ እታ ሕቶ። እታ መልሲ ድማ ማሕበር ስምረት ሰራሕተኛታት ኤርትራ ብዝግባእ ተመሊሳ ኣላ። ምሕረተኣብ። መርሓባ። ሕራይ ምሕረተኣብ፣ ከተመሳሳሊ ከም ናይ ሃብቶም ድዩ? ኣብ ትርፊ ግዜኻ እንታይ እንዳገበርካ ኢኻ ተሕልፎ ግዜኻ? እወ፣ ናይ መጽሓፍቲ ምንባብ ገለ። እንታይ ዓይነት መጽሓፍቲ? ኣነ እኮ ናይ ታሪኽ መጽሓፍቲ ምንባብ እየ ዝፈቱ። እሞ ናብ ሕቶና ክንከይድ ምሕረተኣብ። ካልኣይቲ ሕቶ እያ እዚኣ። ንኲናት ኤርትራን ኢትዮጵያን ብሰላም ንምዕራፍ ብዙሕ ጻዕሪ ዝገበረ ኣቦ ወንበር ውድብ ሓድነት ኣፍሪቃ ዝነበረ መን ይበሃል? ዓብዱልዓዚዝ ቡተፍሊቃ። ፕሬዚደንት ናይ ምንታይ ነይሩ? ናይ ኣልጀርያ። ምሉእ መልሲ። ምሉእ መልሲ። ንኲናት ኤርትራን ኢትዮጵያን ብሰላም ንምዕራፍ ብዙሕ ጻዕሪ ዝገበረ ኣቦ ወንበር ውድብ ሓድነት ኣፍሪቃ ዝነበረ መን ይበሃል እያ ነይራ። መልሳ ድማ ብዝግባእ ተመሊሳ ኣላ። ፕሬዚደንት ኣልጀርያ ዝነበረ ዓብዱልዓዚዝ ቡተፍሊቃ እዩ ነይሩ ማለት እዩ። ኣይተኻኣልኩምን። ፍጹም። መርሓባ። እስኻ እንታይ እንዳገበርካ ኢኻ ተሕልፎ ትርፊ ግዜኻ? እዋ፣ ሕጂ እቲ ከምዚ ዝበልዎ እቲ መጽሓፍቲ ምንባብ እኳ የንብብ እንድየ። እወ። ኣብዚ ሓጺር ግዜ ግን ናይ ኣካዳሚ ትምህርቲ ኸኣ የካይድ ነይረ። ከመይ? ሕጂ ማትሪክ ገይረ፣ ኣብዚ 12 ክፍሊ ሕጂ እዚኣ ዝሓለፈት ማለት እዩ። ኦኬ። እዋ፣ ተምሃራይ ስለ ዝነበርኩ ኣብ ናይ ትምህርቲ ንጥፈታት ከኣ የካይድ ማለት እዩ። ከመይ ነይሩ እሞ ማትሪክ? ጽቡቕ። ከመይ ተፈቲንኩም? ጽቡቕ እብሎ ኣነ። ከምዚ ነዚ ሕቶታት ትገብርዎ ዘለኹም እንተኾይኑ እሞ ፎር ኣምጺኻ ኣለኻ። ኢንሻላህ እበሎ። ከመይ ነይሩ ፈተና? ፈተና ከም ጽቡቕ። ተጸበኹሞ ዶ ነይሩ ዋላ ከቢዱ ዋላ ቀሊሉ? ፈተና ሕጂ ስታይ እንድዩ፣ እቲ ፈራዲ ንዕኡ ዝምልከት ኮይኑ፣ እወ። ንሕና በቲ ሰሪሕናዮ ዘለና ግን ገምጋምኩም? ጽቡቕ ሰሪሕና ኢና ንብል። ከም ገምጋም። ጽቡቕ ሰሪሐ ኣለኹ እየ ዝብል ኣነ። ጽቡቕ። ጽቡቕ ዕድል ይግበረልካ ንዓኻ እውን ኣብ ኣሜን። ናይ ማትሪክ ውጽኢት። ኣሜን። ኣብቲ ትፈትዎ ዲፓርትመንት ኣቲኻ ክትመሃር ተስፋ ይገብር። ናብ ካልኣይቲ ሕቶና ክንከይድ። ኣስማት ናይቶም ኣብ 1969 ነፋሪት መንገዲ ኣየር ኢትዮጵያ ዝኾነት ነፋሪት ጨውዮም ኣብ ካራቺ ብምዕላብ ሰውራ ኤርትራ ኣህጉራዊ ተፈላጥነት ንኽረክብ ዝገበሩ ጀጋኑ ጥቐስ። ዓሊ ሰይድ ዓብደላ። ሕራይ። ፍሳሄ ኣብርሃ ካራቺ። ጽቡቕ። መሓመድ ኢድሪስ ጥሉል። ምሉእ መልሲ። ምሉእ መልሲ መሊሱ ኣሎ ፍጹም። ኣዝዩ ጽቡቕ። ኣስማት ናይቶም ኣብ 1969 ነፋሪት መንገዲ ኣየር ኢትዮጵያ ዝኾነት ነፋሪት ጨውዮም ኣብ ካራቺ ብምዕላብ ሰውራ ኤርትራ ኣህጉራዊ ተፈላጥነት ንኽረክብ ዝገበሩ ጀጋኑ ጥቐስ እያ ትብል ነይራ። መልሳ ድማ ብዝግባእ ተመሊሳ ኣላ። ዓሊ ሰይድ ዓብደላ፣ ፍስሃየ ኣብርሃ ካራቺ፣ ከምኡ እውን መሓመድ እድሪስ ጥሉል እዮም ነይሮም ማለት እዩ። ወልዳይ። መርሓባ። ውድድር ከመይ ኣሎ? ብጣዕሚ ጽቡቕ። ብጣዕሚ ጽቡቕ። ከመይ ኢና ንምክት ዲና? ኦ፣ ንምክቶ ኢና። ሕራይ፣ ኣብ ትርፊ ግዜኻ እንታይ እናገበርካ ኢኻ ተሕልፎ ንስኻ ኸ? በቃ ከምቲ እዞም ብጾተይ ዝተዛረብዎ፣ እወ። ኣነ እውን ኣብ ትርፊ ግዜ ኣብ መጽሓፍ ምንባብ፣ እወ። ኣብ ኮሚታት ዘሕልፎ። እንታይ ዓይነት መጽሓፍ እያ ትፈትዋ መጽሓፍ? ዝፈትዎ መጽሓፍቲ እቲ ናይ ብረታዊ ቃልሲ ህዝቢ ኤርትራ ታሪኽ። ታሪኽ ማለት እዩ። እወ። ኣብ ታሪኽ እዩ ዝግደስ። ኣብ ኮሚታት። ትፈትዋ መጽሓፍ ከላትካ ዶ ካብቲ ናይ ታሪኽ መጽሓፍትና? እወ፣ እዛ ኣይንፈላለ ትብል ናይ ዓለም ሰገድ ተስፋይ። ሰገድ ተስፋይ። ኣዝያ ጽብቕቲ ኣይንፈላለ፣ መጽሓፍ። እወ። ጽቡቕ። እወ። ሕራይ፣ እሞ ናብ ካልኣይቲ ሕቶይ ክሰግር እየ፣ ጽቡቕ ዕድል። ሕራይ። ኣብ እዋን ፈደሬሽን ኣዛዚ ፖሊስ ኤርትራ ዝነበረ መን ይበሃል? ኮነረል ተድላ ዕቑቡ። ምሉእ መልሲ። ምሉእ መልሲ መሊሱ ኣሎ ወልዳይ። እታ ሕቶ፣ ኣብ እዋን ፈደሬሽን ኣዛዚ ፖሊስ ኤርትራ ዝነበረ መን ይበሃል እያ ትብል። መልሳ ድማ ኮሎኔል ተድላ ዕቑቢት እዩ ዝበሃል። ድሒሩ ብርጋዴር ጀነራል ዝብል ማዕርግ ብመንግስቲ ኢትዮጵያ ተዋሂብዎ ዝነበረ ማለት እዩ። ለለገያም ናይ ዳዱል ዓባላት ዊሪሰ ናይ ዳዱሊኖ ነኑዲ በለሊኖም ከይደግሩ ነኑራ ወለሊኖም ኒነገታ ኣገት ፋይለለገያም ናይ ዳዱል ዓባላት ዊሪሰ ናይ ዳዱሊኖ ንፍሩ ደፈነ መያና ንሓንፎ ፈነ ሞባና በደወየና መያለሌላና መያለሌላና። ኣቱ ሰገለገቲና ኔሲለላ ጂለላ ኣቱ ናገተውሉ በክንጉ ቢሊቶ ቢሊቶ ኣተከኩዋ ሓሪ ያላ ባህሊቶ ኩባ ጎዶ ዳብየን ሂሚ መበያን ኣቱ ሰገለገቲና ኔሲለላ ጂለላ ኣቱ ናገተውሉ በክንጉ ቢሊቶ ቢሊቶ ኣተከኩዋ ሓሪ ያላ ባህሊቶ ኩባ ጎዶ ዳብየን ሂሚ መበያን ንፍሩ ደፈነ መያና ንሓንፎ ፈነ ሞባና በደወየና መያለሌላና መያለሌላና ንፍሩ ደፈነ መያና ንሓንፎ ፈነ ሞባና በደወየና መያለሌላና መያለሌላና በደወየና መያለሌላና መያለሌላና በደወየና መያለሌላና መያለሌላና። ሕራይ ሃብቶም። መርሓባ። ናብ ሕቶና እሞ ክንሰግር። ነቲ ኣብ ምድሪ ሳሆ ዝተላዕለ ጸረ ጣልያን ተቓውሞ ዝመርሕዎ ዝነበሩ ውሩያት ሓርበኛታት ኤርትራውያን ክልተ ጥቀስ። ኣቡበከር ኣሕመድን መሓመድ ኑሪን። ምሉእ መልሲ። ምሉእ መልሲ። እታ ሕቶ ነቲ ኣብ ምድሪ ሳሆ ዝተላዕለ ጸረ ጣልያን ተቓውሞ ዝመርሕዎ ዝነበሩ ውሩያት ሓርበኛታት ኤርትራውያን ክልተ ጥቀስ እያ ትብል ነይራ። መልሳ ድማ ብዝግባእ ተመሊሳ ኣላ። ኣቡበከር ኣሕመድን መሓመድ ኑርን እዮም ማለት እዩ። ምሕረተኣብ፣ ሕራይ እሞ ናብ ሳልሰይቲ ሕቶ ክንከይድ። መርሓባ። እንግሊዝን ስርዓት ሃይለ ስላሴን ንቁጠባዊ መሓውራት ኤርትራ ንምልማስ ዝሰርሕሉ ቀንዲ ምኽንያት እንታይ እዩ ነይሩ? ኤርትራ ብቁጠባ ነብሳ ስለ ዘይትኽእል ምስ ኢትዮጵያ ክትቁረን ኣለዋ። ምሉእ መልሲ። ምሉእ መልሲ መሊሱ ኣሎ። እታ ሕቶ እንግሊዝን ስርዓት ሃይለ ስላሴን ንቁጠባዊ መሓውራት ኤርትራ ንምልማስ ዝሰርሕሉ ቀንዲ ምኽንያት እንታይ እዩ ነይሩ እያ ትብል። መልሲ ድማ ኤርትራ ብቁጠባ ርእሳ ኣይትኽእልን እያ ብዝብል ምስምስ ናብ ኢትዮጵያ ንምልሓቓ እዩ ነይሩ ማለት እዩ። ሕራይ ፍጹም። ኣለና። ኣለና ዶ? እወ፣ ኣለና። ሕራይ ንስኻ ከኣ ደይትርስዖ ተመክሮኻ ከተካፍለና ከምዚ ናይዞም ብጾትካ። እዋ፣ ሕጂ ኣብ ሓጺር ግዜ ዝመጽእ እኳ እቲ ተዘክሮ እዚ ክትብሎ ኣይትኽእልን ኢኻ። ኣነ ግን ሓንቲ ነገር ኣላ ትገርመኒ። እንታይ? ምኽንያቱስ ህዝቢ ኤርትራስ ክሳብ ክንደይ እዩ ጽኑዕ? ምኽንያቱ ብፍላይ ድሕሪ ናጽነት ዝመጸ፣ እቲ ናይ ቅድሚ ናጽነት እሞ ንግደፎ፣ እወ። ንሱ ሓደ መቑሕ እዩ ነይሩ። ድሕሪ ናጽነት ዝመጸ ግን ከምዚ ህዝቢ ኤርትራ ዝሓለፎ ወይ ከኣ ነዚ መድረኽ እዚ ዝሰገሮ ህዝቢ ኣብ ዓለም ኣይክህሉን እዩ። የለን። ምኽንያቱስ እዚ ኩሉ ተጻብኦታት፣ እዚ ኩሉ ኲናት፣ ምኽንያቱ ኢትዮጵያ ክትመጽእ ከላሲ ቀሊል ሓይሊ ኣይኮነን። እወ። ነቲ ናይ ኢትዮጵያ ዝድርዕ ከኣ ብድሕሬኻ ዝግበር እገዳታትን መሓለኻታትን ንዓኻ ዝጎቱ ንድሕሪት ከመይ ገይሩ ዝሰግሮ እዚ ህዝቢ እዚ፣ ዋላ ኣብ ውሽጡ እንዳነበርኩ ከለኹስ ከመይ ገይሩ ዝሰግሮ ኣሎ እውን ይድነቕ ማለት እዩ። ሓቅኻ። ኩሉ ግዜ ምስ ኣገረመትኒ እያ እዛ ጉዳይ እዚኣ። እዛ ነገር። እወ፣ ሕጂ እቲ እንታይ ሽሙ እንድዩ? እቲ ክብርታት እዩ። እወ። ምኽንያቱ ሓደ ዲስፕሊናዊ ኣካይዳ ናይቲ ሕብረተሰብ እዩ። ጸኒሕና። እወ። ካብ ቅድም ዝጸንሐ፣ በቲ ሰውራ ተጎስጒሱ ዝመጸ፣ ብድሕሪኡ ከኣኒ እዚ ዝስዕብ ዘሎ ከኣኒ ኣሰር ናቱ ተኸቲሉ ስለ ዝኸይድ። ሓደ ን10 ዝብል ቋንቋ ኢኻ ተሰኪምካ ትጓዓዝ። እወ። ምኽንያቱስ 10 ን1 ዘይኮነስ ሓደ ን10 ዝብል ቋንቋ ተሰኪምካ ስለ ትጓዓዝ፣ እዚ ሞራል እዚ፣ እዚ ጸጋ ሞራል እዚ ኣብ ነብስኻ ክሳብ ዝሃለወ ከኣኒ እቲ ህዝቢ መኪትዎ ወይ ከኣኒ ይሓልፎ ኣሎ ክብል ይደፍር ማለት እዩ። ልክዕ ኣለኻ፣ የደንቕ እዩ። ጽቡቕ። ሕራይ። እሞ ናብ ሳልሰይቲ ሕቶና ክንከይድ። ሕራይ፣ ጽቡቕ። እሺ። ብሓፈሻዊ ኣከፋፍላ ታሪኽ ደቂ ሰብ ቅድመ ታሪኽን ታሪኽን ተባሂሉ ኣብ ክልተ እዩ ዝኽፈል። ቅድመ ታሪኽ ነየናይ መዋእል ናይ ደቂ ሰብ ይሽፍን? ቅድመ ጽሑፍ ዝነበረን ክሽፍን ከሎ፣ እቲ ቅድመ ታሪኽ ኢልና ንዛረበሉ ቅድመ ጽሑፍ ዝነበረ ክኸውን ከሎ፣ እቲ ዳሕረዋይ ከኣኒ ጽሑፍ ካብ ዝጀመረሉ ግዜ ዝመጸ ታሪኽ ኢልና ንዛረበሉ። ሙሉእ መልሲ ኣምጺኻ ኣለኻ ፍጹም። እታ ሕቶ፣ ብሓፈሻዊ ኣከፋፍላ ታሪኽ ደቂ ሰብ ቅድመ ታሪኽን ታሪኽን ተባሂሉ ኣብ ክልተ እዩ ዝኽፈል። ቅድመ ታሪኽ ነየናይ መዋእል ናይ ደቂ ሰብ ይሽፍን? እያ ነይራ እታ ሕቶ፣ እታ መልሲ ድማ፣ እዚ ክፋል ታሪኽ እዚ ካብ ምቕልቃል ሰብ ኣብ ዓለም ጀሚሩ ክሳብ ምምሃዝ ጽሕፈት ዝነበረ ዝነውሐ መዋእል ይሽፍን እያ ነይራ። ብዝግባእ ተመሊሳ ኣላ። ወልዳይ፣ እስኻ ኸኣ ከምኡ ተመክሮኻ ከተካፍለና ደይትርስዖ ኣጋጣሚ ዘጋጠመካ? ኣነ ብዙሕ ኣብቲ ከምቲ ዝበልኩኺ ኣብቲ ምምሕዳራዊ ክፍልታት፣ መብዛሕትኡ እቲ ካብ 98 ኣትሒዘ ክሳብ ሕጂ ሲ እወ። ኣብኡ እየ ዝነጥፍ ዘለኹ። ምናልባት ግን ከም ሰብ ኣብ ኩሉ እቲ ውሽጢ ናይቲ ታሪኽ ስለ ዘለኹ፣ እወ። ነቲ ዝሓልፍ ዘሎ ወይ ከዓ ዝፍጸም ዘሎ፣ ብፍላይ ከዓ እቲ ካልኣይ ገድሊ ዝበሃል ምስ መጸ፣ እቲ ህዝቢ ኤርትራ ብሓድነት፣ ብጥምረት፣ ነቲ ኩሉ ተጻብኦታት ናይ ዓለም፣ ዝተፈላለየ ሽርሕታት እወ። ኣብ ልዕሊ ህዝቢ ኤርትራ ዘይተፈጸመን ዘይተገብረን የለን ማለት እዩ። ብልክዕ። ስለዚ ነዚ ኩነታት እዚ ሓሊፍና ኣብዚ ሕጂ ደረጃ ምብጻሕና፣ ኣነ ካብዚ ኩሉ ሕጂ ከብሎ ዝጸናሕኩ፣ እዚ ኩሉ ዓመታት ከመይ ኢልና ንኸይድ ከም ዘለና፣ ነቲ ህዝቢ፣ ብሓፈሻ ነቲ ህዝቢ ኤርትራ ሲ ኣፕሪሼት ትገብሮ። እዚ ሕጂ ኣይ ቀጻሊ ኣብ ኣእምሮይ እንዳመጸ ስታይ ይገብረኒ ማለት እዩ። ከምዚ ሓወይ ክገልጾ ዝጸንሐ ተመሳሳሊ እንታይ ሽም እዩ ዘለና ማለት እዩ። ሕራይ፣ እሞ ናብ ሳልሰይተይ ሕቶ ክኸይድ እየ። ሕራይ። ድሕሪ ስዕረት ኢጣልያ ብ5 ግንቦት 1941 ዝቖመት ናይ መጀመርያ ናይ ኤርትራውያን ማሕበር መን ትበሃል? ማሕበር ፍቕሪ ሃገር። ሙሉእ መልሲ። ሙሉእ መልሲ መሊሱ ኣሎ። ድሕሪ ስዕረት ኢጣልያ ብ5 ግንቦት 1941 ዝቖመት ናይ መጀመርያ ናይ ኤርትራውያን ማሕበር መን ትበሃል እያ ትብል ነይራ እታ ሕቶ። መልሲ ድማ ማሕበር ፍቕሪ ሃገር እያ ትብል ማለት እዩ ከም ዝበላ። እሞ ናይዛ መድረኽ ናብ ናይ መወዳእታ ሕቶታት በጺሕና ኣለና። ሃብቶም፣ ኣስተውዕል። ድሕሪ ካልኣይ ጉባኤ ህዝባዊ ግንባር ወርሓዊት እትሕተም ወግዓዊት ልሳን ናይቲ ውድብ ዝነበረት መጽሔት እንታይ ትበሃል? ኣስተውዕል። እንታይ ኢልክኒ? ጽቡቕ። ድሕሪ ካልኣይ ጉባኤ ህዝባዊ ግንባር ወርሓዊት እትሕተም ወግዓዊት ልሳን ናይቲ ውድብ ዝነበረት መጽሔት እንታይ ትበሃል? ድሕሪ ካልኣይ ጉባኤ ህዝባዊ ግንባር ወርሓዊት እትሕተም ወግዓዊት ልሳን ናይቲ ማሕበር ነይራቶም። ወርሓዊት? ወርሓዊት እትሕተም፣ እወ፣ ወግዓዊት ልሳን ናይቲ ውድብ ዝነበረት መጽሔት። ሓንቲ ቃል ኮይና ከመይ ገይረ ሂንት ክህበካ እሞኒ? ወግዓዊት መጽሔት። ወርሓዊት እትሕተም ወግዓዊት ልሳን ናይቲ ውድብ ነይራቶም። እዛ መጽሔት እዚኣ እንታይ እያ ትበሃል? ፈትን በላ ኣጆኻ፣ ግዜ ከይክደካ። ፈትን ስቕ ኢልካ ኣጆኻ ደሓን። ድሕሪ ካልኣይ ጉባኤ ህዝባዊ ግንባር ወርሓዊት እትሕተም ወግዓዊት ልሳን ናይቲ ውድብ ዝነበረት መጽሔት፣ መጽሔት ሳግም እያ ትበሃል ነይራ። ምሕረተኣብ። መርሓባ። ናይ መወዳእታ ሕቶና እያ እዚኣ። ህዝባዊ ሰራዊት ቅድሚ ናብ መድረኽ ስትራተጂያዊ መጥቃዕቲ ምስጋሩ ክንደይ ወራራት ደርግ መኪቱ? ሕቶ እስከ ድገመለይ። ሕራይ። ህዝባዊ ሰራዊት ቅድሚ ናብ መድረኽ ስትራተጂካዊ መጥቃዕቲ ምስጋሩ ክንደይ ወራራት ደርግ መኪቱ? ሸሞንተ። ሙሉእ መልሲ። ሙሉእ መልሲ መሊሱ ኣሎ። ህዝባዊ ሰራዊት ቅድሚ ናብ መድረኽ ስትራተጂያዊ መጥቃዕቲ ምስጋሩ ሸሞንተ ወራራት ናይ ደርግ እዩ መኪቱ ነይሩ ማለት እዩ። ፍጹም። ኣብዚኣ እስከ ሰገርክዋ ክሓልፍ ደይደሊ ሓንቲ ነገር ክትብለን ጸኒሓ ውሽጠይ። እዛ ጋንታኹም ቡያ እያ ትበሃል። የስ። ስለምንታይ ኢኹም ቡያ ድብል ሽም ሂብኩማ? ካብ ምንታይ እዩ ዝብገስ? ኣብኡ ድዩ ኮይኑ እቲ ደኣ ኣሃዱኹም ተደኲናትሉ ዘሎ ቦታ? ብሓፈሻ እታ ቡያ ሕጂ እታ መጸውዒት ናይታ ጋንታ እንድያ ወይ ናይታ ኣሃዱ ብምሉእ እወ። ዝኾነ ንጥፈታት ዝካየድ ጋንታታት እንተ ደኣ ኣልዩ ናይ ስፖርት ንበሎ፣ ናይ ባህሊ ንበሎ፣ እወ። ብቡያ እየን ዝጽውዓ። እወ። ሕጂ እቲ ቀንዲ መጸውዒና ሓደ ን11 ዓመት ዝኸውን ኣብቲ ከባቢ እቲ ዝነበረ ኣሃዱ እዩ። እወ። ኣብኡ ስለ ዝነበርና እቲ ንጥፈታት ከኣ ብዝያዳ እቲ ናይ ኣርኪኦሎጂ ዝካየደሉ ዝነበረ ግዜ ኩዕታታት ከኣ ኣብቲ ከባቢ ኔርና ወይ ከኣ ምስቶም ኣብኡ ዝነጥፉ ዝነበሩ ጥቡቕ ዝኾነ ሌላን ወይ ከኣ ርክብ ኣለና ማለት እዩ። ጽቡቕ። ሕጂ እዛ ቡያ ነታ ቡያ ከላልያ እንድሕሪ ኮይነ ሕራይ። እታ ቡያ ትበሃል ሓደ ካብ ባጽዕ መስመር ገልዓሎ ናይ 110ን 120 ኪሎ ሜተር ኣቢልካ ኢረፋይለ ምስ በጻሕኻ፣ ካብ ኢረፋይለ ከባቢ 30 ኪሎ ሜተር ንደቡብ ትጓዓዝ። እወ። ምጭው ኢላ ዓዲ ካብ 120 ስጋብ 150 ዝኸውን ህዝቢ ዝቕመጣ እያ። ሕጂ እዛ ቡያ ትበሃል ዘላ ዓዲ ኣብቲ ናይቲ ወይዘሪት ቡያ ጥራሕ ዘይኮነት ታሪኻ ወይ ከኣ ኣብኡ ጥራሕ ዘይኮነት ዝዓበየ ነገራ፣ ዋላ ኣብዚ ዳሕረዋይ ኣብ ናይ ብረታዊ ቃልሲ ዝነበረ እውን ዓቢ ተራ ዝነበሮ ቦታ እዩ። ከመይ? ምኽንያቱ ሓደ ከምዚ ድሕሪ ደጀን ተባሂሉ ወይ ከኣ ድሕሪ መስመር ዝበሃሉ ደጀናት ዝነበረ ቀንዲ ምንጪ ናይ ኩሉ መዋፍሪ ናብ ምብራቕ ከምኡ እውን ንደቡብ ንኽትድይብ ብዙሕ ናይ ታዕሊም ይኹን ካልእ ቀረባት ዝካየደሉ ናይቲ ውድብ ንጥፈታት ዝነበሮ ቦታ እዩ። ቡያ። ቡያ። እወ። ሕጂ እሱ ኣሎ ኣብዚ ታሪኽ እዚ ንዛረበሉ ከለና፣ ኣብቲ ቅድመ ታሪኽ ከኣኒ፣ ኣብቲ ቅድም ኢልና ንዛረበሉ ዘለና እዛ ወይዘሪት ቡያ ትበሃል ቅድሚ ምብጻሕና ከኣኒ፣ ኣብ ግዜ መሳፍንቲ ናይ ትግራይ ከኣኒ ኣለድ ማዕበለ ዝበሃል ናይ መኸተ ቦታ ወይ ኣብቲ ከባቢ ዝነብር ዝነበረ ህዝቢ ብጥርኑፍ ተወዲቡ ዘካይዶ ዝነበረ መኸተታት እወ። ከም ምዃኑ ሓደ ታሪኻዊ ቦታ እዩ እቲ ከባቢ። ጽቡቕ። ሕጂ እታ ቡያ ሓደ ናይ 40 50 ኪሎ ሜተር ዝርጋሐ ዘለዎ ቦታ እዩ። ብጂኦግራፊያዊ ኣጠማምታ ክሪኦ ከለኹ ካብ ምብራቓዊ ኣጻድፍ ናይ መጨረሻ ኮይኑ ንደንከል ለጠቕታ ወይ ከኣ ነዚ ጎላጉል ናይ ደንከል ኢልና ደንከል ዴፕሬሽን ዝበሃል ደናክል ዴፕሬሽን። መራኸቢ እዩ። ምስ ሲሞቲ ዘራኽብ ቦታ እዩ ማለት እዩ። እወ። ሕጂ እዛ ወይዘሪት ቡያ ትበሃል ዘላ ኸኣ ኣብ 1995 96 መፋርቕ ዘሎ እወ። ዝተረኽበት እያ። ኣሰራ እንታይ ሽም እዩ? ሕጂ ሓንቲ ኣብዚኣ ከየድነቅኩም ክሓልፍ ዘይደሊ ኣብ ቤተ መዘክር ኤርትራ ነቲ ዝተረኽበ ርኽበት ምስቲ ከባቢ ኣዛሚዶም ግድን ክመጽእ ዘለዎ ሓቂ ኣለዎ ዝብል መረዳእታ ስለ ዘለዎም እዛ ወይዘሪት ቡያ ኢና ንፈልጣ ንሕና። ሕጂ ካብዞም ዓፋር እንተልዮም ክሕግዙን እዮም። እዚኣ ወይዘሪት ቡያ ሃዋ፣ ሃዋ። ሃዋ እያ ትበሃል። ሃዋ እያ ትበሃል። እወ፣ ሃዋ እያ ትበሃል። ሃዋ። እታ ወይዘሪት ቡያ ኢልና ንጽውዓ ዘለና ንሕና ሃዋ እያ ትበሃል። ስማ እታ ጓል። እወ፣ እታ ኦኬ። ስም ናይቲ ቦታ፣ ምኽንያቱ ዓፋር እዩ ዝቕመጦ እቲ ከባቢ። እወ። ምስቲ ህዝቢ ተዛትዮም ወይ ከዓ ምስቲ ህዝቢ ተቐራሪቦም እንታይ ክግበር ከም ዘለዎ ካብ ዝብል ኣተሓሳስባ ምስቶም ህዝቢ ተዘራሪቦም ወይዘሪት ሃዋ እያ ትበሃል እታ ኣብኡ ዝተረኽበት ማለት እዩ። እቲ ምኽንያቱ እንታይ መሲልኪ፣ መብዛሕትኡ እዚ ርኽበታት ጸዓዱ ኢና ረኺብናዮ በሃልቲ እዮም። እወ። ምኽንያቱ እቲ ምርምራዊ መስርሓት እሶም ኣካይድዎ ስለ ዝበሃል ወይ ከዓ ነቲ ዓቐን ናይ ግዜ መጠን ወይ ከዓ እቲ መሳርሒታት እሶም ስለ ዝኾኑ እሶም ብዝመረጽዎ ስም እዩ ዝወጽእ። ኦኬ። መብዛሕትኡ እንድሕር ደኣ ኣስተብሂልናሉ ኣብ ኢትዮጵያ ዝተረኽበ ኣብዚ ናይ ጽቡቕ ኣለኻ። እንታይ ሽሙስ ጽቡቕ ኣለኻ። መን ትበሃል እንድሕር ኢልክኒ ዋላ ሰቲና ኢሎማ ክኾኑ ይኽእሉ፣ ዋላ ክርስቲና ኢሎማ ክኾኑ ይኽእሉ እዮም። ኣብ ኤርትራ ግን ምስቲ ዘሎ ባህልን ሕብረተሰብን ንቕሓት፣ ቋንቋ። ንቕሓት፣ እቲ ዝዓበየ ንቕሓት እዩ። ኣብ ቤተ መዘክር ከድንቖም ዝደልየኹ እኳ ኣብዚ እዩ። እወ፣ ተረዲኤካ። ምኽንያቱ ታሪኽና ናህና እምበር ናቶም ኣይኮነን። ስለዚ ብናትና ስም ይርከብዎ፣ ወጸ። ይርከብዎ ኣይርከብዎ፣ እሶም ብዘየገድስ ናህና ናህና ክሳብ ስም እዩ ዝኾነ ዝወጾ። ብናህና ክጽዋዕ ኣለዎ ዝብል መረዳእታ ሒዞም ጽቡቕ። እዛ ወይዘሪት ሃዋ ዝብል መጸውዒ ዘለዋ እያ ማለት እየ። ኣዝዩ ጽቡቕ መግለጺ ኢኻ ሂብካና ዘለኻ። ናይዛ ወይዘሪት ቡያ ሓለፋ ዝኾነ ሓበሬታት ስለ ዝሃብካና የቐንየልና። ኣብ 1995 ሎረንዞ ሩክ ዝበሃል ፕሮፌሰር ኣብ ፍሎረንስ ዩኒቨርሲቲ ናይ ኢጣልያ Yes. ዝነበረ ፕሮፌሰር እዩ ረኺብዋ። እንተኾነ ግን ከም ዝበልካዮ ወይዘሪት ሃዋ ወይዘሪት ዝብል ሃዋ። ስም ግን ኣብ ከተማ፣ ኣብ ቦታ፣ ኣብ ቡያ ዝተረኽበት። እወ። ሕጂ ካብታ ቡያ ሕጂ ንባዕላ እታ ተተረኽበትላ ንውሽጢ ትኣቱ እያ። እትው ኢላ ከባቢ 15 ኪሎ ሜትር እያ ምስ ከድካ፣ ትርከብ። ኣለድ ትበሃል ኣላ፣ እታ ዝቐረበት ቦታ ምስኣ ማለት እዩ። እወ። ብፍሉይ እዛ ከኣ ኣብ ኣለድ ትበሃል ቦታ። እወ፣ ብፍሉይሲ ኣብታ ኣለድ ትበሃል ቦታ። ሕጂ ብዙሕ ኣሰራት እዩ ዘለዎ እቲ ቦታ። እወ። ምኽንያቱ ንኽመራመር ወይ ከዓ ንኽፍትሽ ወይ ሪሰርች ክገብር ዝደልስ ብዙሕ እንታይ ሽሙ ዘለዎ ቦታ እዩ እቲ ጽቡቕ። ከባቢ እቲ። ስለቲ ዝሃብካና ጥልቕ ዝበለ ሓበሬታ ብዛዕባ እዛ ወይዘሪት ግን ኣዝየ እየ ዘመስግን። ድሕሪ እቲ መንግስቲ ኢትዮጵያ ዘሕለፎ ናይ ኲናት ኣዋጅ፣ ካቢነ ሚኒስተራት ኤርትራ ተኣኪቡ ዘቕረቦ መፍትሒ ሓሳብ ግለጽ። መጀመርታ፣ ሓይልን ስነ ሞጎት ሓይልን መንግስቲ ኤርትራ ይኹንን ወይ ከኣኒ ይቃወም። ሕራይ። ናይ ዶብ ምስሕሓባት ጉዳያት እንድሕር ደኣ ኮይኑ ብሰላማዊ መንገዲ ብዘተ ክፍታሕ ጽቡቕ። ዝብል። እንድሕር ደኣ እቲ ቦታ ከኣኒ ናጻ ኮይኑ እወ። ብሓደ ሳልሳይ ኣካል ወይ ከኣኒ ኣተዓራቒ ዘይሻራዊ ኣካል ክኸውን እወ። ብድሕሪኡ ብቐጥታ ኣብ ዘተ ኣቲኻ ነቲ ጉዳያት መፍትሑ ክስራሕ ዝብል ሓሳባት እዩ ኣቕሪቡ ማለት እዩ። እስኪ እታ ሳልሰይቲ ጽቡቕ ጌርካ ግለጸለይ። እታ ሳልሰይቲ እዚ ምስ ኮነ ብውዕል መሰረት ናይ ውድብ ሓድነት ኣፍሪቃ ብግቡእ ክንጽር እቲ ዶባት ወይ ከዓ ክውሰን ዝብል ሓሳብ ይምጽኡ። ሙሉእ መልሲ፣ ሙሉእ መልሲ፣ ሙሉእ መልሲ ረኺቡ ኣሎ። ሓራይ፣ ድሕሪ መንግስቲ ኢትዮጵያ ዘሕለፎ ናይ ኲናት ኣዋጅ፣ ካቢነ ሚኒስተራት ኤርትራ ተኣኪቡ ዘቕረቦ መፍትሒ ሓሳብ ነዚ ዝስዕብ ይመስል። መንግስቲ ኤርትራ ሓይልን ስነ ሞጎት ሓይልን ከም ዘይቅበል፣ ዶባዊ ምስሕሓብ ድማ ብሓይሊ ዘይኮነ ብሰላማውን ሕጋውን መንገዲ ጥራይ ከም ዝፍታሕ፣ እቲ ጎንፂ ዝተፈጥረሉ ዘሰሓሕብ ቦታታት ንግዚኡ ካብ ህላወ ክልቲኡ ሰራዊት ናጻ ኮይኑ፣ ሓደ ሻራ ዘይብሉ ሓይሊ ክቆጻጸሮ፣ ከምኡ ድማ ብድሕሪ እዚ ብመሰረት ቻርተር ውድብ ሓድነት ኣፍሪቃን ኣህጉራዊ ሕግን መግዛእታዊ ውዕላትን ሳልሳይ ኣካል ኣብ ዘለዎ ኣብ ዝሓጸረ ግዜ ዶባት ተነጺሩ ኣብ ባይታ ክምልከት እያ ነይራ። ብዝግባእ ተመሊሳ ኣላ ማለት እዩ። ወልዳይ፣ ውድድር ከመይ ኣሎ? ጽቡቕ ኣሎ፣ ብጣዕሚ ጽቡቕ። ሓራይ፣ ብቐጥታ ናብ ሕቶይ ክኣቱ እየ። ኣብ ቀዳማይ ሰሙን ለካቲት 1989 እቲ ኣብ ሽረ እንዳስላሴ ዝነበረ ገዚፍ ሰራዊት ደርግ ኣብ ምድምሳስ ወሳኒ ግደ ዝተጻወተ ሓይሊ ህዝባዊ ግንባር ብብዝሕን ዓይነትን እንታይ ይመስል ነይሩ? ብብዝሒ ሓደ ብርጌድ ኮይኑ፣ ብዝበዝሐ ከዓኒ ከቢድ ብረት፣ መካናይዝድ ኣሃዱ ማለት እዩ። ጽቡቕ ጌርካ ድገመለይ እስከ። ኣጋር ብመካናይዝድ ዝተሰነየ ናይ ሓደ ብርጌድ ኣሃዱ ህዝባዊ ግንባር ምስ ወያነ ተሓባቢሩ ነታ ከተማ ነጻ ኣውጺዋ ማለት እዩ። እወ፣ ጽቡቕ ኣለኻ። ጽቡቕ እንዲኻ ዘለኻ። ሕጂ እታ ብዝሕን ዓይነትን ትብል ዘላ ቁሩብ ኣነጽር ኣቢልካ ጠቐሰለይ። ግዜ ስለ ዘለካ እዩ። ሓደ ብርጌድ ኣሃዱ ህዝባዊ ግንባር ምስ ተደራቢ መካናይዝድ ናይ ህዝባዊ ግንባር ማለት እዩ። ንወያነ ሓገዝ ብምሃብ ከዓ ነታ ከተማ ነጻ ኣውጺዋ ህዝባዊ ግንባር ብምትሕብባር ማለት እዩ። ምሉእ መልሲ፣ ምሉእ መልሲ ረኺብካ ኣለኻ ወልዳይ። ኣብ ቀዳማይ ሰሙን ለካቲት 1989 እቲ ኣብ ሽረ እንዳስላሰ ዝነበረ ገዚፍ ሰራዊት ደርግ ኣብ ምድምሳስ ወሳኒ ግደ ዝተጻወተ ሓይሊ ህዝባዊ ግንባር ብዝሑን ዓይነቱን እምበኣር ሓደ ሜካናይዝድን ሓደ ኣጋር ብርጌድን እዩ ነይሩ ማለት እዩ። ብዝግባእ ተመሊሳ ኣላ። ሕራይ እምበኣር ክቡራትን ክቡራንን ተዓዘብትና፣ ቀዳማይ መድረኽ ናይ ቀዳማይ ዙርያ ውድድራት ከምዚ ክትዕዘብዎ ዝጸናሕኩም እዩ ነይሩ። ኣብ ቀጻሊ ድማ ናይ ቀዳማይ መድረኽ ካልኣይ ዙርያ ውድድራት ሒዝናልኩም ክንቀርብ ኢና። ስጋብ ሽዑ ሰሰናዩ። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ መሰብ ፍልጠት ታሪኽ ዝሽሻያ።